ጽምዶ ካብ ቀደም ዝነበረ ሓድሽ ነገር ኣይኮነን ጽምዶ መባሃሉ ተዘይ ኮይኑ ካብ ቀደም ዝነበረ እዩ ኣነ ብናተይ ንባብ ብናተይ ርድኢት ካብ ስሑል ምቕታል ጀሚሩ ማለት ስሑል ንኣቶም መሳርሒ ክኾን ስለ ዘይከኣለ ሻዕብያ እዩ ወሲኑ ክቕተል ኣለዎ ኢሉ ማለት ንስብሓት ንስሑል ካብ ዝቐትሉ ግዜ ጀሚሩ ትናታቶም መሓወር ብምሉእ ናይ ሻዕብያ መሓወር ኮይኑ የገልጊሉ ማለት እዩ ስለዚ ሻዕብያ ዝደልዩ እዮም ዝገብሩ ነይሮም ንኣብነት ሰብ ክጋደል ተሎ ኣብ በረኻ ናይ ሕወሓት ተጋደላይ ማለት ናይ ኤርትራ ነፃነት ዘይቅበል ተኮይኑ ይእሰር ይባረር ኣድላይ እንተኮይኑ እውን ይቕተል ማለት እዩ ሕሰቦ ናይ ትግራይ ተጋደላይ ብዛዕባ ናይ ኤርትራ ነፃነት ታይትዎ ክሕገዝ ይኽእል ምናልባት ስለዚ ናይ ኤርትራ ነፃነት ኣይትቕበልን ተባሂሉ ዝቕተለሉ ግዜ ክንደይ ናይ ዝኣክል ሻዕብያ ከም ዝነበሩ እዩ ዘርእየካ ናይ ሻዕብያ ስራሕ ኢሎም ዝተቐበሉ ሓይልታት እዮም ስለዚ ትጽምዶ ካብኡ ጀሚሩ እዩ ካብኡ ጀሚሩ ጠጠው ኢሉ ይፈልጥን ኣብ ግዜ ኩናት ሲኹን ኣብ ግዜ ሰላም ሲኹን ኩሉ ግዜ ብሓደ ዝሰርሕዎ ብሓደ ዘጥፍዎ ነገር ብዙሕ እዩ ሕዚ ብይፋ ዝመፅሉ ኩሉ እዮም ኣብ ንብዛዝ ስለ ዘሎ እዩ ኣብ ኣጋሞት ስለ ዝኾነ ሕማቕ ዝሰርሐ ሰብ ክመት ተሎ እዚኣ ሰሪሐ ኢሉ ሰብ ኣኪቡ ይዛረብ ስለዚ ሰብ ኣኪቦም እንታይ እዮም ዝብሉና ኣለዉ ህዝቢ ትግራይን ህዝቢ ኤርትራን ሓደ ይብሉና ኣለዉ ትኽክል እዩ ናይ ንብዛዜ እዩ ሻዕብያን ሕወሓትን ሓደ ኢና ነርና ኣብ በረኻ እውን ሓደ ኢና ነርና ኣብ ከተማ እውን ሓደ ኢና ነርና ይብሉና ኣለዉ ትኽክል እዩ ንሕና ብሰላማዊ ቃልሲ ጽምዶ ሓደግኡ እንታይ ምዃኑ ክሳብ ሕዚ እናተቃለስና እናፀኒሕና ከም ውድብ ማለት እዩ ብስሩ ክፃመዱ ዘይግብኦም ኣካላት እውን እዮም ተፃሚዶም ዘለዉ ንኣብነት ሓደ ቲፒኤልኤፍ ዝብል ሕዚ ቲፒኤልኤፍ ዝበሃል የለን ከም ሚድያታት እውን ብደንቢ ኣነ ናይ ፌደራል ሚድያታት ሓደ ግዜ መረፃ ቦርድ ባይዘወይ ሕቶ ተዘቕርበልኩም ነይሩ ኣነ ዝሰረዝክዎ ውድብስ ቲፒኤልኤፍ እናበልኩም ትውዕሉ ኣለኹም ክብለኩም እንተዝብለኩምስ መልሲ የብልኩም ኣነ ቲፒኤልኤፍ እየ ነይረ ባዕለ ተሰሪዙ ኦልሬዲ ናይ ዓለና ፓርቲ መስርትና ማለት እዩ ተብ ትግራይ ዘሎ ሓይሊ ባዕሉ ቲፒኤልኤፍ ዝብል ዘሎ እምበር ብሕጋዊ ዝኾነ ሌጂስመሲ ብናይ መረፃ ቦርድ ሕጋዊ ኣይኮነን ማለት እዩ ቲፒኤልኤፍ ዝበሃል ተሰሪዙ እዩ ሓደ ግን ተኡ ዘለዎ ሓይሊ እንታይ ዝገብር ዘሎ ዝብል ምስ ጽምዶ ተኣሳሲሩ ዘለዓልካዮ ግን ንኣብነት ዝፃመዶም ዘሎ ምስ ሻዕብያ እዩ ዝፃመድ ዘሎ ምስ ፋኖ እዩ ፋኖን ሻዕብያን ንምንታይ እዮም ምስ ፌደራል መንግስቲ ተቃራሒኖም እንተይልካኒ ፕሪቶሪያ ፌደራል መንግስቲ ምስ ትግራይ ምስ ፈረመ ድሕሪኡ ንምንታይ ተፈረመ ተባሂሉ ፋኖን በረኻ ወፂኡ ሻዕብያ ከዓ ያው ኾርዩ ማለት እዩ ብቐጥታ ዝኹነታት እዙይ ምስ ተቐየረ ግዝያዊ ምምሕዳር ናይ ብጌታቸው ረዳ ዝምራሕ እውን ኣፍሪሶም ድሕሪኡ ብቐጥታ ናብ ጽምዶ እዮም ኣትዮም ጽምዶ ናይ ዕብዳን ምንቅስቃስ እዩ ማለት ናይ ተስፋ ዝቆረፁ ናይ ብፖለቲካ ዝተሰዓሩ ንኢትዮጵያ ከፍርሱ ናይ ዝደልዩ ናይ ጥፋት ሓይልታት ምትእኽኻብ እዩ ጽምዶ ማለት ኣብ መንጎ ሻዕብያን ኣብ መንጎ ብሕወሓት ስም ዝንቀሳቐስ ሓደ ሽፍታ ጉጅለን ኣብ መንጎ ፋኖን ዝተጀመረ እዩ እንተቐፂሉ ድማ ኣብ መንጎ ኣልቡርሃን እውን ዝሕወሶ ናይ ሱዳን መንግስቲ ዘሎ ግብፂ ብላዕላዋይነት ስፖንሰር ትገብሮ ካልኦት ስፖይለርስ እውን ዝተሓወስዎ እዩ ሶ ፕሮጀክት ኢልካ ከም ፕሮጀክት ተሪኢኻዮስ እንታይ ዕላማ ይገብር ተልካዮ ኢትዮጵያ ናይ ምፍራስ ፕሮጀክት እዩ ሙሉእ ሙሉእ ማለት እዩ ብኻሊእ መንገዲ ተሪኢኻዮ ትግራይ ማእኸል ኩናት ዝገብር ማእኸል ጥፋዓት ዝገብር እዩ ሶ እቶም ኣብ ጽምዶ ዘለዉ ሰለስተ ኣካላት ጥራሕ ንሪኦ እዮም ሻዕብያ ብሕወሓት ሽም ዝንቀሳቐስ ዘሎ ጉጅለን ፋኖን ንውሰድ ውዕል ፕሪቶሪያ ምስ ተፈረመ ፕሪቶሪያ ናይ መጀመርያ ንሚድያ ወፂኡ ነቲ ውዕል ፕሪቶሪያ ዝተቃወመ ኢሳያስ አፈወርቂ ናይ ሻዕብያ መንግስቲ እንታይ ኢሉዎ መሲልካ ተኾሊፍና ኢሉ እንታይ ተኾሊፉ ብጣዕሚ ዝገርም ማለት እዩ ተኾሊፍና ዝበለለ ሓንቲ ዓባይ ነገር ኢሳያስ ካብ ስሳታት ጀሚሩ ቶም ናይ ሕወሓት ተጋደልቲ ክጋደሉ ተለዉ ጀሚሩ ክሳብ 83 ዓመተ ምህረት ናይ ኤርትራ ፕሮጀክት ሰርሕ ተሎ ወይ ኢትዮጵያ ናይ ትበሃል ሓንቲ ኣህዳዊት ዓዲ ጎውለል መራሒ ኮይኑ ኣብ ቀርኒ ኣፍሪካ ይኹን ኣብ ኣፍሪካ ዓብዪ መራሒ ኮይኑ ክርአ ይደሊ ነይሩ ኣይከኣለን ኤርትራ ትበሃል ዓዲ ሒዙ ተገንፂሉ ድሕሪ እንታይ ገይሩ ናይ ኤርትራ ጎረበት ኮይና ትግርኛ ዝናገሩ ሰባት ኣብ ውሽጢ ኢትዮጵያ ዝማዕበሉ ዝዓበዩ ሰላም ዝረኸቡ ህዝብታት ክርአ ይደልን ሶ ናይ መጀመርያ ታርጌት ዝገብር ንተጋሩ እዩ ስለዚ ንተጋሩ ኣብ ኢትዮጵያ ውሽጢ ከይምችዎም ብሕማቕ ዓይኑ ክርአዩ ብዝተፈላለየ መንገዲ ይሰርሕ ነይሩ ቀፂሉ ናብ ኣምሓራ ናብ ዓፋር ክኸድ ይኽእል ቀፂሉ ናብ ኦሮሞ ክኸይድ ይኽእል ስለዚ ኢትዮጵያ ፍራግመንትድ ጌርካ በቃ ክፍልፍልፍል ዝበለት ዝተመቃቐለት ኢትዮጵያ ጌርካ ባዕላ ንባዕላ ትባላዕ ብብሄርን ብካልእን ኣጀንዳ ሶ ንሱ ድላዩ ክምዝምዝ ካብ ኢትዮጵያ ማለት እዩ ከምዚ ዝደሊ ነይሩ ሓደ ካልኣይ ፋኖ ወሰዱ ፋኖ እንታይ እዩ ኮይኑ
ውዕል ፕሪቶሪያ ምስተፈረመ ኢሚዲየትሊ ናይ ግዝኣት ሕቶ ለና እዩ ብዝብል ትግራይ ውሽጢ እዚ ፕሪቶሪያ ዘይኑ ፍርሞን ግዝኣትና ሕሊፉ ዝሃብ እዩ ምክንያቱ ኮንስቲቱሽናል ኦርደር ናብ ንቡር ይምለስ ስለ ዝብል በዚ ምክንያት ንሳቶም ዘልዕልዎ ናይ ይግበአኒ እዩ ሕቶ ናይ ግዝኣት ምስፋሕ ሕቶ ናይ ተሳሓፋሕነት ሕቶ ንኽፍፀመሎም ሕቶ ዘልዕል እዩ ሕቶ ከምዛ ውሽጢ ትግራይ ዘሎ ማለት እዩ አሁን ሃለይ መንግስት ፌደራል አፍሪሶም በአሃዳዊ ስርዓት ከመሓድሩ ዝደልዩ ጨቂኖም ክነብሩ ዝደልዩ ስርዓት እዩ ህዝብ ምስና ሻዕብያ ዘሎ ድሌት ረእዮ ትግራይ እውን ናይ ምጭፍላቅ ስርዓት እዩ ድሌት እዩ ንኢትዮጵያ እውን አፍሪስካ ፈራሪስካ ናይ ምግዛእ ድሌት እዩ ሳልሳይቱ ናይ ብሕወሓት ስም ዝንቀሳቀስ ጉጅለ እዩ መጀመርያ መግለፂ ክውፅእ ከሎ ንሕና ዝፈረምናዮ ፊርማ የለን ብመንግስት ዝወከልናዮ ተዘይኮይኑ ንቕበሉን ዓይነት ኢሉ ድሕሪ እንታይ ገይሩ ነቲ ውዕል ፕሪቶሪያ ንምፍራስ ሰለስተ ዝብሃል ፕሮጀክት ቀሪፁ ምጉታት ምዕንቃፍ ማለት እዩ ምፅንቃቅ ምምካን ዝብል ስትራቴጂ ሒዞ ፍሪሱ ነቲ ግዜውን ክዳረ ፍሪሱ ነቲ ናይ ጀነራል ታደሰ እውን ፍሪሱ ስልጣን ተቆፃፂሩ እዚ ከታይ ዝደሊ ትግራይ ኣብ ትሕቲ ግዝኣቱ ገይሩ ዋላ ህዝቢ ይሃልዋ ጨፍሊቁ ንኢትዮጵያውን ፍሪሱ ወይ ንኢትዮጵያ ከም ድላይ ናይ ምግዛእ ከም ድላይ ገይሩ ስልጣን ሒዙ ተቆፃፂሩ ንኢትዮጵያ ምምሕዳር ወይ ድማ ምስ ሻዕብያ ኮይዱ ድሌታቱ ብፍጻም ኢትዮጵያ ምፍራስ እዩ ኩሎም ምንታይ ይራኸቡ ኣብ ኢትዮጵያ ምፍራስ ይራኸቡ ንኢትዮጵያ ባዕልካ ዓብላላይ ኮይንካ ድላይካ ምዝዋር የመሳሰሎም ሰለስቲኦም እንድሕር ንኢትዮጵያ ዓብሊልካ ምግዛእ እንድሕር ዘመሳሰሎም ኮይኑ ኣየና እዩ ከሸንፎም መወዳእታ እዞም ሓይልታት እዚኣቶም ኣብ መወዳእታ ሰለስቲኦም ኣብ ግንባር ክራኸቡ ከለዉ ፀላእቲ እዮም ባዕሎም ንባዕሎም ኣየናይ ፀላእን ኣየናይ የጥፍእ መጀመርያ ይፍለጥን ናይዞም ሰባት እዚኦም ፅምዶ ህዝቢ ትግራይ ብምጥፋእ ህዝቢ ትግራይ ብምፍንቃል ግዝኣት ትግራይ ብምቁራስ ትግራይ መውፅኢ መእተዊ ዘይብላ ኣብ ዕፅዋን ክባን ትነብር ዓደ ምግባር ትግራይ ወታደራዊ ካምፕ ምግባር ዝሓለፈ ናይ ኢህአዴግ ዘመን ዝበሃል 27 ዓመት እኮ ካምፕ ኮይኑ ነይሩ 80% ናይ ኢትዮጵያ ሰራዊት 80% ናይ ኢትዮጵያ ጦር መሳርሒ ትግራይ ነይሩ ፍንድ ተለውን ኣብ ትግራይ ፈንዲ ክንደይ መንእሰይ ሞይቱ ኣብዚ መንገዲ እዚ ኣብ ትግራይ ልምዓት ኣይከኣል ኢንዳስትሪ ምኽፋት ኣይከኣል ዋር ዞን ስለ ዝኾነ ኢፈርት ዝበሃል ናይ መጭበርበርቲ ድርጅት ግን ድሌት ዓይነት ስራሕ ይሰርሕ ነይሩ ክንዲ ህዝቢ ትግራይ ማለት እዩ ስለዚ ገብሩ ነበሩ ከዓ ንስሓት እንመለስ እዮም ንምንታይ ኣጋር ሻዕብያ ስለ ዝኾኑ ኣጋር ሻዕብያ ስለ ዝኾኑ ከምቲ ሻዕብያ ዝብሎ ነፃነት ሻዕብያ ኣብ ሞት ትግራይ ይረጋገጽ እዩ ትግራይ ካብ ወረዳ ዘይተዓቢ ዓዲ ክትኮን ኣብቲ ማኒፌስቶ ንሕና ዓላማና ነብ ዝብል ትግርኛ ትግራይ ኣብ ዝበሃል ኣውራጃ እውን ይዝረብ እዩ ዝብል ሪኻ ይትኾን ኢኻ ትግርኛ ትግራይ ኣብ ዝበሃል ኣውራጃ እውን ይዝረብ እዩ ቋንቋ ተርጉሞ ኢኻ ስለዚ ሻዕብያ ኩሉ ግዜ ትግራይ ትሕቲ ወረዳ ዝኾነት ዓዲ ውድባ ትግራይ ትሕቲ ፀበል ኣምና ኣረጋዊ ክኾና መንእሰይ ትግራይ 18 ከይበፅሕ እናቐንጠብካ እናቐተልካ ስደት ናእተኻ ክነብር ምግባር እዚ ከዓ ዕላማ እንኦ እዩ ምክንያቱ ናይ ኤርትራ ናይ ሃገር ህንፀት ፕሮጀክት እቲ ናይ ትግራይ ትግርኛ ህዝቢ እቲ ትግርኛ ተዛራቢ ህዝቢ ሓደ እንተኮይኑ ኣይሳኻዕኒ ኢሉ እዩ ዝኣምን ስለዚ ተብ ኤርትራ ዘሎ ትግራዋይ እውን ተጥፎ ኣብ ትግራይ ዘሎ ትግራዋይ እውን እዚ ክብለካ ዘለኹ ኢሮብ እውን ተጥፍእ ትግራይ እውን ተጥፍእ ኩናማ እውን ተጥፍእ ማለት እዩ ምስ ትግርኛ ጥራሕ ዝተተሓዘ ነገር ኣይኮነን ስለዚ ፅምዶስ መዓዝ ጠጠው ኢሉ ይፈልጥ በቃ ሓድሽ ነገር ህዚ እዞም ሰባት እዚኦም ኣብ ዓራት ኮይኖም ዴዝቤት ኮንፌሽን ዝበሃል ማለት እዩ ኑዛዜ ብምእታዎም ጥራሕ እዩ ፅምዶ ብምባሎም ኣሕዋቲና ምስ ሻዕብያ ብምባሎም ጥራሕ እዩ ካሊእ ነገር የለን ስለዚ ከምቲ ዶክተር ገብረየስ ዝበሎ 4 ኪሎ እናሃለዉ ናይ ሻዕብያ ዲፕሎማታት እዮም ነይሮም ሓደ ግዜ እንታይ ኢሎም ዝገርመካ ናይ ኢትዮጵያ ተቋምትስ ቀይሕ ባሕሪ ይምልከትና ኢሎም ኣቦይ ስብሓት ወፂኦም እንታይ ኢሎም ናይ ኤርትራ ባሕሪ ከምልስ ዝደሊ ሰብ ድሕሪ ሃልዩ ብድሕሪት ኮይና ክንወግኦ ኢና ኢሎም ሃገርና መራሕካ ከምዚ ይበሃል እዩ ማለት ዝኾነ ይኹን ተቃዋሚ ኢንድያን ኦሽን እውን ክምልስ ይኽእል ክብል ይኽእል ኣይኮነን ቀይሕ ባሕሪ ማለት እዩ ስለዚ ብድሕሪት ክወግኦ እየ ትብሎም ያው ናይ ባዕልካ መልሲ ክህልወካ ይኽእል ግን እዚ ሰብ እዚ ኢንድያን ኦሽን ናይ ምምፃእ ሕልሚ እንተሃልይዎ ወይ ተግባር እንተሃልይዎ ክትዓንቅፎ ይትኽእል ትፅምዶ ዝብልዎ ንህዝቢ ትግራይ መድሕን እዮም ዝብልዎ ሕዚ ህዝብና ተዓፅዩ እዩ ዝኒአኩ ህዝብና ተዓፅዩ እዩ ዝኒኦ እንድሕር ፅምዶ ትክክል ኮይኑ ሻዕብያ እንድሕር ዳ ዝጠቕመካ ኮይኑ እንታ ኮይኑ ህዝብና ስኢንዎ ዝኒአ ነዳዲ ስኢንዎ ዘሎ ቀለብ ስኢንዎ ዘሎ ካሊእ ነገር ዳ ንምንታይ ዘይብሉ ስኢንዎ ዘሎ በጀት መንግስቲ ሰራሕተኛ እንታ ኮይኑ ዘይብሃል ስለዚ እዚ ጊዜያዊ ምምሕዳር ዝበሃል ምስ ፌደራል መንግስቲ ኮሙኒኬት እናገበረ ዘለው ፀገማት እውን እናተማየጠ ክፈትሕ ክግብኦ ኣብ ክንዲ ዝነብእ ኣብ ክንዲ ዝግበር ነቲ ጊዜያዊ ምምሕዳር ኣፍሪስካ ናይ ባዕልኻ መንግስቲ መስሪትካ ሕጂ ፌደራል መንግስትን ትግራይን ሕዚ ተበታቲኹ እዩ ማለት እዩ ተበታቲኹ እዩ ምብትታህ ከዓ ንኦም ምቾት እዩ ማለት ማእድኒ መርሕዮም ዘለው ሃፍቲ መሬት መርሕዮም ዘለው ተፈላለየ በጀት ኣለዎም ናይ ባዕሎም መን ግን ይጉዳእ ኣሎ እቲ ሕብረተሰብ ካሽ የብሉን እቲ መንግስቲ ሰራሕተኛ እውን በጀት የብሉን ቆልዓ ዝሓዘ መንግስቲ ሰራሕተኛ እንዮ ሶዙይ
I don't know not only طرح بتግራይ ደረጃ በፌደራል መንግስቱ ፍላይ ናይ መንግስት ሰራሕተኛ ክረአ ዘሎ ዝርኢተ ይዘለና ንሕና ማለት እዩ በርጽምዶ ዘምጾ ጣጣምበር ዘምጾ ታይሹም የለን እንዲያም ህዝብ ትግራይ ምስ ጽቡቅ ጉርብትና ዝነበሮ ህዝብ ሱዳን እውን እነኻኺኦም እዮም ነው ኢዳአተውናው ሕጂ ካብ ወርቅ ምሻጥ ናብ ሰብ ምሻጥ እዮም ከይደም ነው ማለት እዩ ናብ ሱዳን ሰብ ምሻጥ ጀሚሮም ነው ማለት እዩ ስለዚህ እዚ ድማ ህዝብ ሱዳንን ህዝብ ትግራይን በአጠቃላይ ድማ ህዝብ ኢትዮጵያ ክልቲኡ ዘጓንጽ እዩ ማለት እዩ ስለዚህ ጽምዶ ዝፈጠሮ ዋላ ሓንቲ ብመሰረቱ እውን ክተኣማመኑ ዘይኽእሉ ሓይልታት እዮም ናብነት ፋኖ እንታይ ዝብለካል ወልቃይት እንተ ዘይመልሰ ሞይተ ይርከብ ኣለኹ ከይዝለካል ተውዝን የጉጅለ ኸታ ይዝለካል ምዕራብ ትግራይ ክምልስ ይብለካል ክልቲኦም ይጓነጹ ደሴም ትዛት ሃገር ክምስረት ይውን ይብለካል ትግራይ ዝኒ ሓይል ማለት ሻዕብያ ዝበሃል መንግስቲ ከዓ ኣብ ትሕቲ መቃብር እዩ ሃገር ትግራይ ምስራት ይዝለካ ስለዚህ ኣይራኸውን ሱሉ ሓሸት እዩ ጥራሕ ኢትዮጵያ ንምትርማስ ኢትዮጵያ ተተራሚሳ ድማ ህዝቢ ሰላም ከይረክብ ህዝቢ ወጻአቲ ኸዩ ማን ወጺ ኸዩ አቲ ዝግበር ዘሎ መንቀሳቀስ እዩ ዝብልና ናትና ዘለና ኣብ ናይ ሰነድ ናይቲ ውጅለ ድሕረት ብሕወሓት ሽም ዝንቀሳቀስ ኣብ ሰነድ ኣስፊሮም ወይኦም እዚ እንታይ ዝብል ምስ ሻዕብያ ኮይና ምስ ፋኖ ኮይና ምስ ካልኦት ኢትዮጵያ ብዕጥቂ ዝንቀሳቀሱ ሓይልታት ኮይና ንመንግስቲ ፌደራል ነፍርሶም ወይ ይብል ስልጣን ምስ ተቆጻጸርና ሽዑ ገውለል ኮይና ንወጽእ ዓቕሚ ናትና ዓቕሚ ሓፍ ኣቢልና ንወጽእ ኣፐር ሃንድ ንሕዝ ይብል እዚ ማለት እዩ ድፋኖ እውን ክጭፍልቁ ሻዕብያ እውን ክጭፍልቁ ማለት እዩ ማለት ክንደይ ሚሊዮን ወታደር ይክህልዮም ወይስ ናቶም ወታደር ብኮሞደር ድዩ ክዋጋኦም ወይ ዝኾነ ቦታ ዲ ክጸንሕ ኣይትፍለጥን እንታይ ማለት እዚ ሽዑ ንሪኦ ዝብልዎ ኣለዎም ስለዚ ንቐጻሊ ዘቐመጥዎ ኩናት ኣሎ ብዓለምቶም ናይ ጽምዲ ሓይልታት ስለዚ ዝተረኸብሉ ፕሮጀክት ንውዕሉ ፕሪቶሪያ ኣፍሪስካ ንኢትዮጵያ ኣፍሪስካ ኩናት ወሊዕኻ ማእኸሉ ትግራይን ምሓራን ዝገብር ዓፋርን ዝገብር ኩናት ወሊዕኻ ንሻዕብያ ፕሮክሲ ዋር እዩ ነዊሕ እዩ ካብኡ ዝረሓቐ እዩ ብርሕቐት እዩ ከመሓድሮ እንተደልዩ እውን ቃዕቲ ማለት እዩ ንፋኖ ንኢትዮጵያ ጠቕሊልካ ኣህዳዊ ዝኾነ ስርዓት ከም ሃፀያዊ ግዝኣት ንምግዛእ እዩ ትጉጅለ እውን ተመሳሳላይ ድሌት ኣለዎ እዞም ሓይልታት እዚኣቶም ኣብ መወዳእታ ዋላ እኳ ብውዕሊ ፕሪቶሪያ ዝኮሮ እንትኾኑ ኣብ መወዳእታ ግን ዘዋግኦም ኣጀንዳ ኣለዎም ክዋግኡ ድልዋት ዝኾኑ እዩ ክጠፋፍኡ ባዕሎም ንባዕሎም ማለት እዩ ስለዚ ንህዝቢ ትግራይ ኣይረብሕን ፖለቲካዊ ረብሓ የምፅእ ንህዝቢ ትግራይ ኢኮኖሚያዊ ረብሓ የምፅእ ንህዝቢ ትግራይ ንህዝቢ ትግራይ ድሕንነት የምፅእ ንህዝቢ ትግራይ ህውከት ጥፍኣት ዕንወት ዘምፅእ እዩ ሶ ኣየድልየናን እዚ بعلم لخ محبرسه ون بحجز تخلق له نوع البروجكتات زفرسي نحجز من جزء تحسي معناته حد خلل مسكالة جراوتي لو على وحجرات الناس تراخبه دلله يخجبر أي فكرة تيفيزا معقب كم جمارو ناي political pressure يزبهال political سقطي يزبهال بمسارته تيجوجله يقالوا له تايم يو أمريكا ده هنكرنيرنا جزء عجلة يزبه حجون دقيمون أفريقيا زي زخنا صحف ريال له حزون زحيل زي آخر تحيل يزوله من أمريكا من قصتي حزون سلام يعنقف له زول هز دقيمون صحف له دحري مالتي هو فل خقصلوني بهالي يعني إنك قصل كله من يزقد أزله of course ስለ ህዝብ ስለ ዘይግድ ሶምበር ህዝብ ይዝግድ አዘለ ሶ ከምዚ ዓይነት ናይ ኣሜሪካ ጽዕንቶ ኣሜሪካ ጥራሕ በይና ክትገብሮ ዘይኮነ ናይ ኣውሮፓ ናይ ኣፍሪካ ሕብረት እዚኦም እውን ተኸቲሎም ብፍላይ እዚ uznio ናይ ትግራይ ክልል ጃንክሽን ናይ ኢስት ኣፍሪካ እዩ መራኸቢ ስለዚህ መራኸቢ እዚ ተተረብሹ ዳርጋ ወቃዕኻ ዘይፍለጥ ጦርነት ወይ ዓኹናት እውን ይኸውን ማለት እዩ سو بأجو ملك حزت زي كيلو رجزني عاب على أمريكا ندحر of course نوع على أمريكا فهمت فلتو بناي national interest يا ما أخلت تجبر ني national interest يربشني وني لا زي ما بقول له خمسة تري أون جليس الله يكون so زي ني حزب تجرايون بي humanitarian ويكعب سباقي تحست يفصم سلزل زحيل زي طرح ጦርነት አይኮነን طرح ኹናት አይኮነን ዝቅስቅስ ዘሎ ዝሓይሉ እዚ ብርክዝ ዝበለ መንእሰይ ይገፍፈሎ ብርክዝ ዝበለ ህዝብ ይሳቀሎ ብርክዝ ዝበለ ናይ በሐሳብ ዝተፈለዮ አካል طرح ካብ ምእሳር طرح አይኮነን ባይዘ
بركز بلسب شعبية تجوين نفيلمون كتوسر تخلقها معاد كاب عدقرات كاب شرارو تجوين نيوي مولا دحرص مدون يزبلك هذا الله مغنياتهم انت امز قبروا هيمان ترافيك كونتراباند يوم زبلوا ግን ببوليتيكال بالزعم فلالا يوم دحرص مدون سي شعبية سروح يسرح دلو دسيم تزاد شعبية وصي يوم زلوا شعبية وصي يوم زلوا بتاع مزقر مكانه جزا يبدوي زلام بس أوريج كاي ناتي تحيزوا وازنه بربو تحيزوا والله تا فدرال منغستي حبيرهم كسرح خلو زئتو بوتا اني يحجون مالتي وعلى ارجي رستراحونا يكونن سلازي ز ነገር እዚ ጽምዶ ዝበሃል ንሰላም ዝዘርግ ንምብራቕ አፍሪካውን ዝዘርግ ብመሰረቱ ሰላማዊ ዝኾነ ንልምዓቱን ስለዘይጠቅም ህዝቡን አይ ቅበሎን ናው ሱዳን ሰራዊት ናላአኸት ጉጅለ ጽምዶ ናይ ሱዳን መንግስት ናይ አልቡርሃን አካል ጽምዶ ስለዝኾነ አርሚ ሰብዓ ኡኔራ ይቅድም ሕዚ አርሚ 13 ሕሰይዶም አለው ካልአቱን አመኻድ ምድላውን ዘለዋ አርሚ 13 ካብ ትግራይ በኤርትራ ገይሩ ናው ሱዳን ወሲዱ بسودان وجن موسي بشررنا نحو حمرة قصنا نا إثيوبيا جزء أتيو نسمع مكلاكي أي واقع وتقدر كف حدا عدل خالي عدن قصة إسكا ثلاث هجرات زنخ وتقدر قصة إسكا موجع علم لخاوي فتح الرعد النتيو تيروريزم سلازي زي بتعمل حدا جنيا إن هزبناون حدا جنيا هزب تقرأ يقبلون هزب إثيوبيا يقبلون حاجة من قصة وتحسس في السماء عالم لخ ناي لو علوي جزءات حيسو زفتسم زلو عالم لخاوي ناي مشبار ناي رعد مفتار تيروريزم ايو كاوزي توغيس منغست امريكا كالتنا عالم لخ اكالاتون نزي ناي ابتغراي زلو ناي تفات ጉጅለ መጠንቃታታ ለሃው ጸኒሕ ነው ገና ተውዝፍ መንግስት ክምልስ ይኽብል ከሎ ሓደ ፕሪቶሪያ ተፍርሶ ንዑል ፕሪቶሪያ ሓደ ገዘት እንቅስቃሴ ይትግበሩ ዝብል ሕብረት አውሮፓ ተዛሪው እዩ መንግስት እንግሊዝ መግለጽ ውጽ እዩ መንግስት ካናዳ መንግስት አሜሪካ በተደጋጋሚ አክሰባት በመልአኽ እዚ አይኸውንን ኢሎም መግለጽታት ናውጹ ድሕሪኡ አፍሪሶም መንግስት መስረቱ እና ናይ ሓፈሳ ናይ ምግፋፍ አዋጃት መስውጹ ኩናት በቲን ሙላዕ ምስ ጀመሩ መንግስት አሜሪካ መግለጽ ውጽ ናይ ቪዛ ሪስትሪክሽን ስጉምት ማለት እዩ ኣብ ልዕሊ መራሕቲ ሕወሓትን ኣብ ልዕሊ ምስኦም ዝንቀሳቀሱ አካላትን ቤተሰቡን ናይ ቪዛ እገዳ ናፍቲ ዓዲ ኸይኣቱ መግለጽ አውጽኡ سقوم توسيدو إذا قليل دبلوماتيك ترجم يقولون بدبلوماسية عينه ترى تلاقى أمريكا قبل علي زخونو بوليتيكا وأكلات قبل علي زخونو بعد كذا نقص أكلات ناي فيزا ريستريكشن غير مالت زي زخفة دمك إسقاط جميل على مالتي كتلتي ضد حزي زموت له أفتو مجلس هنا له يو كتلتي زلونا تولات زلونا مسرحات تقيمنا نزوج الذي عمك العن أطول نخبر عم جوارن سقوم ستات كنجبرينا برجر كنجبرينا سعونت كنجبرينا زول اللوي سو منجز أمريكا قبل على زوج الذي وسير وزول سقوم حدا ناي منجز إثيوبيا ناي دبلوماسياوي عامين تقبلنتن وصيتيو ناي تجارون فتوت تجارون ناي لوت من قصقاسن قالسن وصيتيو ناي توجيله جبان زق على عيو توجيله دلاي قينات هوا السلام مخانو قلت جبري منجز أمريكا تهجبر خل دحريو especially designated international terrorist group يلو خصيهم يغلي لك نظام بوكو حرام صاف زبحال وسودان زولو ناي سودانس armed force زبحال مسلم brotherhood زغورتو كم زيوم غيرا ندحر سيماتهم الشبرتي لا تسيماتهم دحري معناته انا تقلصل يخلي معناته امباسي امريكا ايثيوبيا انا بتግራይ ከይዱ አነጋገር ፕሮግራም ተተحيزو ሰለስተ ጊዜ ተሰሪዙ አሞዳታ መንግስት አሜሪካ መግለጽው ሲል እንታይ ለውጥ وعلى بريتوريا حدا جازتن زفرس منقصقاس جيجا እዩ ዝኾነ ይኹን አካል ክትሕሰ ይውልን ነቲ ሰላም በተደጋጋሚ አክቲቭሊ ነቲ ውዕል ፕሪቶሪያ ኣብ ምፍራስን ሰላም ኣብ ምህዋኽ ወይ ከዓ ሰላማዊ መንገዲ ንጎን ገዲፎም ነፂጎም እንቀሳቀስ ዘሎ አካላት ብህጹጽ ሕብረት አፍሪካ ዝጀመሮ ናይ ሰላም መንገዲ ይተሓወሱ ይቀበሉ ይብል ቱ ቃሉ ለዋዕለቱ ናይቲ ጠቃቅማ ቃላት must urgently easily ማለት ናይ ግድን ቀልጢፎም ይዘል ኢንጌጅ ገበረሎ ለፍት ናይ ፒስ ፕሮሰስ ይዘል እዚ ታ ማለት እዩ መንግስት አሜሪካ ድሕሪ ቪዛ ሪስትሪክሽን እዚ ይውጽኢሉ ጽባሕታ ክገብር ይኽእል ከም ዝዘልክዎ ማዕቀባት ምግባር ከም ግሩፕውን ቴሮሪስት ይሉ ዲዚግኔት ክገብር ይኽእል ካልእታትውን ክወስድ ይኽእል ባይ ዘ ወይ መንግስት አሜሪካ ድሕሪ ስፔሻሊ ዲዚግኔትድ ቴሮሪስት ግሩፕ ይሉ ሰይምዎ بزرخ وقاتامي بحيلون وقعي بزرخ وقاتامي مالت
نتناي أمريكاويان ناي ناشنال إنترست زت صعبة إن أو حدا جازت تقول بفلا أو كرنا أفريقيا زلوا أو كأي حركة وزلوا نا أمريكا جيوبوليتكس نتي إيكونوميكا وربحهم نتي سيكوريتي زت صعبة ممكن قاس تغير كينات بمولع أو زلوا ناي هوتي عمستي أو زلوا ناي الشباب عمستي أو زلوا ناي كالت عمستي الصاف جلزوا ناي مسلم برازر هود مسؤوم تحابير كمخناتي بدم بيرخويا مسؤوم تحابيرهم هوكت اندحر مسريتهم كمتو أمريكا بالعلي هوت توصلوا كمت أمريكا بالعلي مسلم برازر هود توصلوا أو العلي على الشباب توصلوا سقمتي أو العلي زناي زوج جلز عتقاتون كتوصل تخلوا سقمتي زيك الرفيق international أكلاتون نزق دايزيد بتخلط ريوم مجلس تتكوصلوا سقمت تتكوصلوا يخلوا اليوم مالتي نايفي داخل كلا تاي مسلكا مالت نحد درجيتهم حقاو صعبين كله له إذا مسات بتقرأي أورنات كجمهور تلو دقموا بتقرأي لهم سلازي دقموا بتقرأي لهم دقموا بتقرأي لهم سلازي توماتا ود حرس هايزموت ود دخ هايزموت أب تقرأي زي بحال هفتيه ولا من كله هفتهم بدبي أمريكا أوروبا سلازي بتقرأي زل فوق تفرسة قدامي يكونن سلازي مساز يوم كتحزم تخيل أوروبا بزلوا أمريكا بزلوا هفتهم نعمت في سامانجوس نايسب نقدي يسرح للسودان مو زي مثل بهالجنرال كوينو مالتي سلسة دولار بيز قمت تلك أمريكا زقمت في سامانجوس قال يوم تعمل زلوا كابدي سواز مسألة نهزب تقرأي خبلي في سامانجوس أمريكا خيدو سرح خلك بيقين زي تمهارة حدا دحور جنرال أو أمريكا خيدو ما دا انتقاد يحون عدا عبي عدلي أو تقرأي خوينو كن سبيز شطر له بالدولار مالتي سلسة كله دولار بيز كبزلوا أمريكا كبتلو دق يمهر دقو يزناقع دقو زمناوي نقرات يساتف مالتي سلسة أمريكا منقستي زي مسألة تقبر مع مقبار عبي نقري زي مالت نتو تقرأي زلو طورنت مقوامي زخون دلو تو تقرأي زل حيلي مالت صار هزب تقرأي انجيو صار هزب تقرأيو صار روحاتات تقرأيو صار إثيوبيا ونتيو نشعبي الأخت تقبلوا زصرح زلو إثيوبيا نايم هو بروجكت زفتم زلو نايت فعت حيلي بصور نتجمر زلو زي حيل زيس خلق قدمو نيتيوبيا حل ديو نهزي تقرأي حل ديو زي قنوت انت أيو حلافنوت انت أيو حساو انت أيلكات حتى تلاحظي تمالا لي سوم موزو حتى بتاع مدن قصتي زقورهم زلو تاريخها مالتي سو زي حيل زي مجمرا نتوع البريتوريا يتقبلون نوع البريتوريا النفراس بزوح شرحتها صريح قلت عامة تقول ناقيتاتشو جيزاو محدار أفريسو بالعلو كورز بحال وسانة بحيلي دحريو جنرال تادسي يكون الليلو جنرال تادسي بريزيدنت مسكول نتي جيزاو محدار حدا عامة غيرو خناوح مستقبره بفيدرال منغستي نتي جيزاو محدار نسو مهتم منتيلو بيرو سيرو وزف ده زفزف زبحال بيت مخرم مليسو نتقراي أو كبيد حدقة تيوال أو كبيد حدقة هزب تقراي كبتن اللي زخيل كبيد حدقة أمسيلنا له نتي وزف زولو حمش عمل زحلفه بوعل بريتيريا فريسو استبهاله زي حق جاوز استبهاله بزخونه يكون حقي بزخونه يكون مورال بزخونه يكون منقدي جسفاي زي يقبر مملسوي مالتي مهنياتو مول وعل بريتيريا فريسلو نسو طرح زي كونس نحق منقسة تقراي نحق منقسة هاجرنا إثيوبيا زي الصعبة مولو نخلونا عالم لك حقتها زي الصعبة تجبار غيره بيت مخرم الليسو بريزيدنت شيمو كابينت عيشو حزي بتعمي مسدمم زبها الأواج وصيله الأواج زي أواج 366 هزبار قلت شيء 10 شو من تنزبها الأواج وان علمو نخينات زخون من أسين نحفاس ويكع نمجفاف نفتو مع أقل سلطناتنا تعليم بوتاتنا مناي سراويت نمتاو كأو بيلونا جنباراتنا دفعات وسيدو نخواجو نمجبار بستفعل من قد سعيرو تهزبي مبلنا أين واقعن سلامنا ندلي كيناتين ندلي نزل ملسمس هذا أتمنى سي أين واقعن وعلى بريتوريا أي تفرسوا سلامنا ندلي نحنا أوش إثيوبيا زلنا روحها بسلام ومن قدينا نرجعز نحنا إثيوبيا بنينا مش شعبيا مس قوام سألنا حزب تجري زخونة شعبيا زجبر شرحي زجبر شباب زجبر صمرو تطوبلو هي تقمنان شعبيا دجاج جيبون حزب تجري أدميو وأيو تفعت فتصيموا لي سواء شو عتن عم تمرت ناو السودان كيسدد عاصي من قدي تسع عام تمرت كينات ولعوا سنة تجري زي شفة قلتش على 3 عام تمرت ناو تجري عاتيو تفعت فتصمة صنتت زفتصمة كل مسألة رمعتنا تجري زعنوا حمدن حرصن زحوسه من كان شو كان كيترفه وريرو زخده يونيفرسيتاتنا تكالاتنا بمليون عنيو زخده فابريكا كيقري صعينو زخده سرعت مزي اسمو ديدلنا
مسفان زبحال حدا شفتا صمدو أيدلينا إلو تهزبي توتالي ريجكت غيره سلازي أمينو زواجا إلين مالته تقرأ حزقة عفانا أواج أمس يرلو تي أواج نسو نايشعبي أي عشان إرترا منقسم من نجارة يفكر نايكون النحلافس سورز هون حسابك تقربونه يفكر تسيم تزات بتقرأيون كومي تغير الجماعة عندنا نديان الناس عنت نبولاويس الناس عنت نعقب تحق الناس عنت زدافع أيو بزجر ملكو كيتر إيس كمسكري خليه بتحرم الجارة جمالتي كوينس كمسخاس أبتشلوت ما تشم قلص إيه مسكرنت بزي فلت كمسكري خليه بالتأواج عندنا عقب حقي تزي أمين الكا ولا دانيا ناس أي بالكا توصي تخيلني لك نمر حز حامي نمر حز العلا بتعمز قرم أواجي ماله سلذي راح محساب زي كونس زي محساب ونزقصع أواجي مهانو ياو مرأي اللي مالتي نول كربح نايتهم جل أوزلو بشم هو حزن كسراسو نسوم نام سلطان كموسو نسوم كدارا دورو نسوم فيدرال مس فيدرال كراخو ناتاتهم ناي سلطان صن خرجاجس ويك ناتاتهم قيمن بقلن نخواصو كبحال من سي تግራይ ود ماريام كلعو ناب حوي خاطي ايدلن سلازبله مجدد حقوزي اذا مجدد حقزي بثلاثه منجدي قبولنا زي ول حقي سول بقبولنا درجه حدا نزي حقزي زوسا زي حقاو بيت مخري بقى عب حقي ترخون زي حق زي بيت مخرزي لفرسه بيت مخري وعلى بريتوريا بعالم لخ محبرسب زفلت وعلى بريتوريا زفرسه زي حقاو بيت مخري زصدق ايو حدا قال اي انصارنا كل تግራይ حق منغستن انصارنا ايثيوبيا حق منغستني تو اواج بعلو عنقص بعنقص طريقه يوم نناي فيدرال حق منغستنا ايثيوبيا حق منغستي كنا تግራይ حق منغستي مولو مولو زصابا ايو افتو اواج سوزوصو مقص حقታት اللو ما انتم جبنات زولو مقص حق خوص زخل جبن ايوزي كندزي عامت يقص كندزي عامت ياسر يلو قامت زخل ناي فيدرال اكالي بيت مخر وكلت حزبي ناي جبن مقص حق زوص خللات جبن مقص حقታት كوص اي خلا ناي فقدلن اوصي يلو نسو طرح يكونن ناي يغبا يمسل ناي زيغاታት زخلكلي تغارو ኢትዮጵያውያን تغارو ኢትዮጵያውያንና ስለዚህ ሓደ ትግራዋይ ኢትዮጵያው ዝኾነ ኣብ መቀለ ዘሎ ነቱ ጉጅለ ኣይጋደልን ስለ ዘወሎ ወይ ከዓ ሰላሚና እንደሊሉ ኣብ ፌስቡክ ስለ ጻሓፈ ወይ ኣብ ሚድያ ስለ ተዛረበ ክእሰር እዩ ማለት እዩ مستأثر 25 ዓመት ክፈርዱሉ እዮም ይግባይ ዝበሃለሉ ስርዓት ኣሎ ናይ ሕገ መንግስቲ ኢትዮጵያ ተማም ገድ መቅጽዕ ሕጊ ኣብ በደረጃ ዘሎ ቤት ፍርድታትና ተቀጽዕ ዝመጽእ ሰብ ኣም እንደሕዘይ ኣመነሉ ይግባይ ናይ ማል መስል ሕሉ ኣብ ናይ ክልል ሰበር ቤት ፍርዲ ቀሪው እንድሕር ተበይኑሉ ናይ መወዳእታ ኣይኮነን ናብ ናይ ፌደራል ሰበር ችሎት ቀሪው ይግባይ ክብል ይኽእል እዩ ድሕርዚ እውን ተዘይ ተቀቢልዎ ናይ ሕጊ ክፍተት ናይ ሕጊ ኣተረጋጉማ ክፍተት ኣሎ ኢሉ ተኣሚኑ ናብ ፌደሬሽን ምክር ቤት እውን ኣቤቱታ ክቀርብ ይኽእል ወይ ከዓ ይግባይ ክብል ይኽእል ናይ መወዳእታ ኣብ ዝዓዲ እዚኣ ናይ ሕጊ ትርጉም ዝህብ ናይ መወዳእታ ኣካል ፌደሬሽን ምክር ቤት ነዚ እውን ዛዕፂ ኣብታ ትግራይ ትበሃል ንሳቶም ዝፈጠሩዋ ፀባብ ዓዲ ኣብ ኣጨቂኖም ንሳቶም ዝፈረዱሉ ንሳቶም ዝገበርዎ ጥራሕ ክውሰን ዝገብር እዩ ንሱ ጥራሕ ኣይኮነን ናይ ህዝብታት ዓለም ለኸ ዝተቐመጡ ሰብኣዊ መሰላት ሙሉእ ጥሕሰታት ዝፍጽሙ እዩ بحيل حافظك أجددك ناو موتن ناو كيناتن خطأت مجبر بس كل عينتنا human rights حقتات صعبة يو كاو حنت عدي أو إثيوبيا تبها العدي نتا إثيوبيا تبها العد زمسرتها بفيدريشن زمسرتها كللات نايو على زخونة سراويت وتدر خط عيشة يفكر لنا بجلس تقمت أفتح جا منقص خللات نايو على نايس التحيل كلون بوليس كلون يفكر هاجرنا مكل خال حلافنت سراويتنا مهناز حلافنت لو علاوي جزاتنا يتعدينا محلو حلافنتنا فيدرالي مكلك يزب هال حيلنا نتعش حلافنتنا فيدرالي نساتهم جن بجلسي عفت عنقص تقمتها ناي تجراي سراويت كم زت عيشه وتحدر كم زت عيشه مكلك يا كم زت عيشه بجلس قمتهم تصور عنه البريزيدنت يتغلل كم زغنا بجلس قمته تعملت زي أنصار حق منقص إثيوبيا أنصار نايت حق منقص تجراي ولا حق منقص تجراي وتقدر كهانس نتجراي يفقد له بوليس كتهانس يفقد له تصور عنه نايت بوليس كأ نايت بوليس كوميشن أزازين نت بريزيدنت يزي نسوم جن وتقدر كم زهان زلوا بجلس قاموا قاموا يتأملوا زي نتعول بريتوريا قام لا ترح يكونن نتنا إثيوبيا حق منقص نتجراي حق منقص لنا عالم له حق منقص حق حقتات ويك عاد نجاجتات
ሃገራት ዝመሓደራሉ ሕግታት ክትሓስ ከሎ ኣብ ዝኾነ ይኹን ዓዲ ሕብረት ኣውሮፓ ወሎ ኣብ ኢጋድ ወሎ ኣብ ዩኤን ወሎ ኣብ ካልእ ወሎ ቅቡልነት የብሉ ሃገራት መንግስቲ ኣሜሪካ ሓዊስካ ሕብረት ኣውሮፓ መንግስቲ እንግሊዝ መንግስቲ ካናዳ ካልኦት ዓድታት እውን እዙ ንፕሪቶሪያ ውዕል ዝጥሕስ ናብ ኩናት ክእቲ ዝኽእል መንገዲ ጠጠው ከብልዎ ብተፈላለዩ መግለጽታት ተውፅኦም እዮም ክሰምዕ ይከኣለን ዝጉጅለ እዚ ሕብረት ኣውሮፓ ሕብረት ኣፍሪካ ብኦባሳንጆ ዝተመርሐ ጉጅለ ናብ ትግራይ ከይዱ ኣዘራሪቦም እዩ ዲስካሌት ገበርዎ ናብ ኩናት ይትእተው ሰላም ዝሓይሽ ዝብል ሳይለንሲንግ ጋንስ ዝብል ኣፍሪካ ዝተተሓዘ ናይ ኣፍሪካ ሕብረት ሓደ ዓብይ ኢኒሽቲቭ ዝጥሕስ እዩ ግደፉ ተባሂሎም ኣይሰምዑን ንሱ ጥራሕ ኣይኮነን እቲ ኣብ ትግራይ ዘሎ ሓይሊ ተደጋጋሚ ኣብ ልዕሊ ፌደራል መንግስቲ ኣብ ልዕሊ መከላከያ ተደጋጋሚ ናይ ውግእ ሜዳታት ከፊቱ እዩ ብጸለምቲ ከፊቱ ነይሩ ብራያ ከፊቱ ነይሩ ብዓፋር ሕዚ ቀረባ ግዜ ኣብዚ ሰሙን እዚ ናብ ዓፋር ክልል ብከበድቲ መሳርሒ እናተኮሰ ኣብቲ ዓፋር ክልል ዘለዎ ኣግማል ልዕሊ 10 ግዛዕ ዝኾኑ ቀቲሉ ኣሎ ብዙሕ ሰብ ፋናቅሉ ኣሎ ዓፋር ክልል በተደጋጋሚ ወራር ፈፂሙ እዩ ዝጉጅለ እዚ ሕዚ ማለት ድሕሪ ፕሪቶሪያ ብጸለምቲ ተመሳሳሊ ብራያ ተመሳሳሊ ስለዚ ምስ ፋኖ ኮይኑ ብቆቦ ከባቢ ዘሎ ተደጋጋሚ ኣብ ልዕሊ መከላከያ ውግኣት ከፊቱ እዩ ድምር ብልካ ትርኢ ተሎ ኣዋጅ እዚ ኣንጻር ኩሎም ሕግታት ዓለም ለኻውን ሃገራውን ሕግታት ምዃኑ እዩ ኣንጻር ሰብኣዊ መሰል ኣንጻር ሰብኣዊ ድሕንነት ዝኾነ ጨቋናይ ዝኾነ ሓደገኛ ሕጊ እዩ ማለት እዩ ዝሓለፈ ኩናት ኣብ ልዕሊ ኩልና ዝተፈፀመ ኩናት እዩ ኣብ ዝነበርካ ነበር ማለት እዩ ኣብ ደገ ዝነበሩ ብጣዕሚ ብስነ ልቦና ተጎድሉ ብኢኮኖሚ ተጎድሉ ድቃስ ዝሰኣንሉ ስራሕ ዝሰኣንሉ ኩነታት እዩ ኣብ ኢትዮጵያ ዝነበረ ዝኾነ ይኹን ከባቢ ዝነበረ ሰብ ገዛኦቶም ኳሕኩሑ ዝእሰረሉ ዝግፍዐሉ ግዜ እዩ ነይሩ ኣብ ትግራይ ዝነበረ ናይቲ ጦርነት ሜዳ እዩ ነይሩ ካብ የመን ካብ ፀጋም ዝትኮስ ጥይት ኣብ ገዛኡ እዩ ዝዓርፍ ነይሩ ስለዚ ኣብዚ ሕዚ እዋን ናይ ጦርነት ሕማቕነት ካብ ትግራዋይ ንላዕሊ መን ክምስክር ይኽእል ትግራዋይ ክምስክር ዘለዎ እቲ ዝገርም ነገር እሳቶም ዘይስልችዎም ምዃኑ እዩ ንምንታይ ዘይስልችዎም ተልካ ንኣቶም ቢዝነሶም ስለ ዝኾነ እዩ ቢዝነሶም እዩ ኢንተርናሽናል ቢዝነስ እዩ እኒ ዳዊት ገብረእግዚአብሔር ጦር መሳርሒ ብምሻጥ እዮም ቢልዮነራት ኮይኖም ንፈትለወርቅ ገብረእግዚአብሔር ናይ ጦርነት ዕዳጋ እያ ተመቻቸሉ ኣብ ትግራይ ኩሉ ግዜ ናይ ጦርነት ዕዳጋ ጠጠው ከይብል ማለት ከም ዝኾነ ይኹን ዕዳጋ ናይ መኪና ዕዳጋ ጠጠው ክብል ሰብ ይደልን ወር ናይ መኪና ነጋዴ ናይ መኪና ዕዳጋ ጠጠው ክብል ይደልን ናይ ጦርነት ዕዳጋ እውን ፈትለወርቅ ገብረእግዚአብሔር ይኹን ዳዊት ገብረእግዚአብሔር ሓዎም የማነ ገብረእግዚአብሔር ጠጠው ክብል ይደልዩ ኢንተርናሽናል ዝሰርሕዎ ቢዝነስ እዩ ዝጭነቕሉ ቆልዓ እውን የብሎም ኩሎም ስለዚ ህዝቢ ትግራይ እንተሞተ ጉዳይም ኣይኮነን ተተፈናቀለ እውን ጉዳይም ኣይኮነን ጥራሕ ንሳቶም ዘለዎም ናይ ኢንተርናሽናል ኔትወርክ ዓለም ለኻዊ ኔትወርክ ምስርሑ እዩ ዘገድሶም ስለዚ ጦርነት ቢዝነሶም እንድሕር ኮይኑ ቢዝነስ እዚ ኩሉ ግዜ ከይቋረፅ እዮም ደልይዎ ፕሪቶሪያ እንተሃልዩ ፕሪቶሪያ ክቅደድ ጠጠው ክብል ሻዕብያ እንተሃልዩ ሻዕብያ ሓቢርካ መንግስቲ ኢትዮጵያ ክውጋእ ፅባሕ እውን መንግስቲ ኢትዮጵያ ሓቢሮም ንሻዕብያ ክወግእዎ ይኽእሉ እዮም ፀገም ይብሉ ብርግፅ ኣብ ወላዲኦም ሻዕብያ ኣይጭክኑን ቅድሚ ህዝቢ እውን ኣስመራ ክበፅሕ ኢሎም ኣይጨከንሉ ዘይግበር ነገር ኣይገብሩን ከምኡ ኮይኑ እውን ግን ጦርነት ጠጠው ክብል ኣይደልዩን ትግራይ ዘሎ እዚ እዩ ህዝቢ ትግራይ ግን ኩሉ ግዜ ብኽሪ ውላዱ ንኣቶም እናኸፈለ ብዕራዩ ንኣቶም እናሓረደ ሓራስ ለዓሙ ንኣቶም እናሓረደ ኣደዳ ስደት ድኽነትን ጥሜትን ይኾን ኣሎ ብሕዘኒ እዩ ዘዋፀና ሰላም እዩ ካብ ኩናት ንርብሐሉ ነገር የለን ተጋሩ ኢትዮጵያውያን ኢና ኣብ ውሽጢ ኢትዮጵያ ኮይና ኣብ ኢትዮጵያ ዘለና ረብሓ ብሰላማዊ መንገዲ ብዲያሎግ ተኸራኺርና ተማጉይትና ተኸባቢርና ረብሓና ነረጋግፅ ንኽእል ኢና ብኩናት ነምፅኦ ረብሓ የለ ብኩናት ነምፅኦ ምዕባል የለ ስለዚ ሰላም እዩ ዘዋፀና ሰላም ንህዝቢ ትግራይ ሰላም ንምምላእ ህዝብታት ኢትዮጵያ ኣሜን